ምጽንናዕ ካብ መን እዩ እያ ትብል። ምጽንናዕሲ ካብ መን እዩ? ኢየሱስ ክርስቶስ ጎይታ እዩ። እስኪ ብነገር ኩሉ ግን ክኾነልና ኣቐዲምና እስኪ ናብ ጸሎት መንፈስ ንእቶ። ነቲ ቃል ኣምላኽ እስኪ ክንቀባበሎ እስኪ ንጸሊ። ቅዱስን ዘለዓለማውን ዝኾንካ፣ ቅዱስን ዘለዓለማውን ዝኾንካ እግዚኣብሔር ኣምላኽ ኣቦና ነመስግነካ ኣለና። እግዚኣብሔር ሆይ ንስኻ ልዕሊ ኩሉ ኢኻ። ብነገር ኩሉ ድማ እዛ መዓልቲ እዚኣ ሰባት ስለ ዝገበርካና ነመስግነካ። እግዚኣብሔር ሆይ፣ እዚ ሰዓት እዚ ንስኻ ክትምስገን ይግባኣካ። ነቲ ድሃብካና ወድኻ ኢየሱስ ክርስቶስ ድማ ነመስግነካ ኣለና። እግዚኣብሔር ሆይ፣ ኩሉ ዝጻባእ ዘበለ ሕልቅነታትን መናፍስትን ብሽም የሱስ ክርስቶስ ዝመኸነ ይኹን። ብሽም የሱስ ክርስቶስ ዝወደቐ ይኹን። ብሽም የሱስ ክርስቶስ እግዚኣብሔር ሆይ፣ ኣብ ምድሪ ዝኣሰርኩሞ ኣብ ሰማይ እሱር ይኹን ተባሂሉ ተጻሒፉ ኣሎ። እግዚኣብሔር ሆይ፣ ብነገር ኩሉ ዝቃወም ዘበለ ሕልቅነታትን መናፍስትን ብሽም የሱስ ክርስቶስ ጸጥ ይበል። ብሽም የሱስ ክርስቶስ ጸጥ ይበል። ብኢየሱስ ክርስቶስ ስም። ኣሜን። ኣሜን። ኢየሱስ ክርስቶስ ጎይታ። ኣሜን። ግርጻን ድዩ ሕማም ስኒ ዘበለ ድማ ተጸሪጉ ይኺድ። ብሽም የሱስ ክርስቶስ መዓሙቕ ይደርበ። ኢየሱስ ክርስቶስ ጎይታ እዩ። ኣሜን። እወ፣ ክብሪ ንኣምላኽ ይኹን። ማለት ሲ ምጽንናዕ እንታይ ማለት እዩ? ማለት ምጽንናዕ ክትብል ከለኻ ንሓደ ሰብ ሲ ካበይ ናበይ ምጽንናዕ ክኾነልካ ትጽበዮ? ማለት፣ ምጽንናዕ ክኸውን ዝኽእል ሓደ ምጽንናዕ ማለት፣ ካብ ሓዘን ክኸውን ይኽእል፣ ካብ ፍርሃት ክኸውን ይኽእል፣ ካብ ምስባር ከዓ ክኸውን ይኽእል። ማለት ሲ ልበይ ተሰይረ ይብለካ፣ ብጓሂ ሓዘን ንብሎ፣ ብጓሂ ልቡ ተሰብሮ ወይ ከዓ፣ ወይ ከዓኒ ተስፋ ዝሰኣነ ከዓ። ሕጂ እንድሕር ተስፋ ስኢንካስ እንታይ ትገብር? መን ከጸናንዓካ ትጽበ? እንድሕር ሓዚንካ ከ መን ከጸናንዓካ ትጽበ? ኢየሱስ ክርስቶስ ጎይታ እዩ። ኣሜን። ካብ ፍርሂ ኸ? ፍርሂ ኸ ኣርገደደ። እንተ ፈሪህካ፣ እምቧ፣ ዋላ ኸሻይ እንትደሊ። ስጋብ ሽንቲ ይመጻካ እዎ። እንድሕር ፍርሂ፣ ናይ ብሓቂ ፍርሂ መጺእ፣ ክሳብ ሽንቲ ይመጻካ። ኣካላትካ ምቁጽጻር ትስእን ኢኻ። ግን ኣብ ከምዚ ዓይነት ከለኻ በዚ ኩሉ ነገር እዚ መን ክረድኣኒ ትብል እንድሕር ኮንካ፣ ረዳእ ኣሎ። ኣብ ትፈርሃሉ፣ ኣብ ትሓዝነሉ፣ ኣብ ትግየሉ ደጸናንዕ መን ኣለና? ቃል እግዚኣብሔር ኣሎ። ልዕሊ ኩሉ እቲ ንዓና ዝፈጠረ እግዚኣብሔር እንታይ ህያው እዩ። ንሱ ኣይታኸስን። ንሱ ኩሉ ግዜ ብሩህ እዩ። እሱ ኩሉ ግዜ እንታይ ብርሃን እዩ። ኣነ ሓደ ግዜ ናይ ፍርሒ ኣይፈርሕን እየ ድብል ሰብ ተሎ ንዓይ ኣይሰርሕን እየ። ክልተ ነገር ክነግረኩም እዩ። ብፍርሒ ናብ ነብሰይ ተፈተንኩ። መጀመርታ ኩናት ዝኣተኹሉ፣ ኩናት ክኣቱ ከለኹ መጀመርታ፣ ዓይኖም ተጠንቀቕ፣ በዚ ፈንጂ ኣሎ፣ በዚ ከዓ ከምዚ ኣሎ፣ ተጠንቀቕ ኢኻ። ሕጂ እዚኣ ምስ በጻሕና፣ ሎምዓንቲ ምናልባት ክመጹ ክእሉ፣ ከይመጹ ክእሉ፣ ተጠንቀቕ ኢኻ ተባሂሉ። ተኹሲ ርእየ ይፈልጥ፣ ኳሕ ሰሚዐ ይፈልጥ። እቱ ምስ በልና፣ 11:30 ናይ ለይቲ ድዩ ዋላ ክንደይ እዩ ኮይኑ ናይ ለይቲ ኣይደኖም። ተኹሲ ተሮክ፣ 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 ተሮክ ጀሚረ። ኣነ ተንበርኪኸ ነይረ፣ ክሃድም ሓፍ ኢለ። ክሃድም ሓፍ ኢለ። ደሓር ዓይኖም ብኽፉእ ከይጠፍእ ኮፍ በለ። ዋላ ኣይትተኩስ ኮፍ በለ። ብፍርሒ ዝኣክል እንታይ ኮይነ? ሓፍ ኢለ ክሃድም። ሕጂ እንታይ ኣብዚ ገለ ነገር ደጸናንዓካ ትደሊ ዶ ኣይትደሊ? ትደሊ እምበር። ግን እቲ ሓደ እንታይ ገይርኒ እቲ ጎነይ ዝነበረ ከይትጠፍእ እንታይ ኢሉ? ኮፍ በል ኢሉ። ባዕልኻ ከይትብል። ደሓር ግን ብሽም ትኩስ ኣለዉ ኢለ ከዓኒ ሶይነ ተኩሰ። ትኩስ ኣለዉ ኢለ ተኩሰ። ኢየሱስ ክርስቶስ ጎይታ እዩ። እታ ሓንቲ ከዓ ብምንታይ ፈሪሕካ እንድሕር ኢልኩምኒ፣ ናይ ዝብኢ ፍርሒ ዝፈልጣ መን ኣሎ? ዝብኢ እንድሕር መጺካስ ዝፈልጣ መን ኣሎ? ዝብኢ እንድሕር መጺካ፣ እዚ ጨጉርኻ ከምዚ ነብስኻ ይኽይፍ ድዮም ዝብሎ፣ ከምዚ እሾኽ እዩ ዝኸውን። በቃ እንታይ ኮይነ ኣብቲ መንገዲ ከለኹ፣ በቃ ይብልዓኒ ኢለ ስቕ ኢለ፣ በቃ ይብልዓኒ። ናይ መጨረሻ ግን ኣብ ልበይ ነይሩ፣ ኣምላኽ ትርድ ትኽእል ኢኻ ኢለ። ግን ዝብኢ በይ ኣሎ፣ ዝብኢ ብዚ ኣሎ፣ ኣነ በዚ ከይድ ኣሎ። ጨጉረይ ግን፣ ጨጉረይ ማላ ነብሰይሲ ኩሉ ከምዚ እሾኽ፣ ኩሉ ከምኡ ኮይኑ ብፍርሒ ራዕዲ ፈጢሩኒ። ግን ኣብ ውሽጠይ ማለት ድልዱል ደኣ ኣይነበርኩን እምበር ብጎይታስ ነይረ። ማለት ጎይታ የሱስ ክርስቶስ ተቐቢለ እየ። ጎይታ ንስኻ ጥራይ ኢኻ ትፈልጥ ኢለ። እቲ ዝብኢ ሸቲትኒ፣ ናይ ዝብኢ ድምፂ ከዓ እቲ ሕጂ ኣብዚ ክትብሎ ደስ ኣይብልን እዩ። ማለት ከምዚ ፊፍ እንዳበለ ምሽ ኸይዲ እንዳበለ ገዲፍኒ ኸይዱ። ባእ ገይረ ድሒነ ኣምላኽ ኣውፅእ። ሕጂ እንታይ ኢኻ ትብል? ኣብ ግዜ ፍርሓትካ፣ ኣብ ግዜ ሓዘንካ፣ ኣብ ግዜ ኩሉ ዘጸናንዓካ መን እዩ? ብሩኻት፣ ክብሪ ንኣምላኽ። ኢየሱስ እዩ ዘጸናንዕ። ቃል እግዚኣብሔር የጸናንዕ። ንዓና ሲ ካብ ትንቢት፣ ካብ ካልእ፣ ካብ ካልእ ጽኑዕ እንታይ ኣለና? ትንቢት ቃል ኣለና። እዚ ሲ፣ እዚ እንታይ ኢልዎ? ዝጸንዐ ትንቢት ቃል ኣብዚ እዩ ዘለና። ሰብ ኣብ ዝኸዶ ኸይዱ ኣብ እንታይ ክውከል ኣሎ? ኣብ ቃል እግዚኣብሔር ክውከል ኣሎ። ክትፈርሕ ከለኻ ዘጸናንዓካ መን? ክትሓዝን ከለኻ ዘጸናንዓካ መን? ክትስንብድ ከለኻ ዘጸናንዓካ መን? ብሩኻት፣ ክትዝንብል እኮ ትኽእል ኢኻ። ኣነ በዘን ክልተ ዝበልኩኹም፣ ናይ ውግእን ናይ ዝብእን ፍርሒ ተሰሚዕኒ ብህይወተይ ዝብለኩም ዘለኹ። ናይ ኣምላኽ ነርካ ከደኣኒ። ኣቤልን ቃየልን ምስ ተባኣሱ ሲ በደል ምስ በደለታ ኮይኑ፣ መቕበዝበዚ ኮይኑ፣ በቃ ዝረኸበታ ክገብረኒ እዩ፣ ክቐትለኒ እዩ፣ እንታይ ስለ ዝገበረ እዩ ይበሃል። ሕጂ ሓደ ነገር ክንርዳእ ኣለና። ካብ ኣምላኽ ክትዓሉ ከለኻ፣ ክትብድል ከለኻ፣ ክተጥፍእ ከለኻ እውን እንታይ ይስምዓካ እዩ? ፍርሒ ይስምዓካ እዩ። በርግጥ ጽቡቕ ኣይኮነን ገይሩ። ንሓዉ ቀቲሉስ ከመይ ገይሩ ሰላም ክረክብ? ዋላ እግዚኣብሔር እኮ ተዛሪብዎ እዩ። ሞት እንታይ ትገብረካ ኣላ ኢሉ። ሞት እንታይ ትገብረካ ኣላ ኢሉ? ትቃጸወካ ኣላ ኢሉ። ግደፍ ኢሉ። ኣይገደፈን። ደሓር ምስ እግዚኣብሔር ክዘራረብ ከሎ ግን ዝረኸበ እሞ፣ ኣንታ እግዚኣብሔር ዝረኸበ ክቐትለኒ እንዲሉ ክልምን ከሎ ኸኣ ንርኢ። ናይ እግዚኣብሔር ምሕረት ግን ኣይውዳእን። ኣሜን። እታ ምስጓግ ተሰጒጉ እዩ፣ ዝኾነ ነገር ረኺቡ ንኸይቀትሎ ግን ምሕረት ተገይሩሉ። ኣምላኽና መሓሪ ኣምላኽ እዩ። ኣሜን። እግዚኣብሔር መሓሪ ኣምላኽ። ኣሜን። ኢየሱስ ክርስቶስ ጎይታ እዩ። ኣሜን። ስለዚ እንታይ ኢና ንብል ዘለና ብሩኻት? ክትስንብድ ከለኻ፣ ክትሓዝን ከለኻ ኩሉ ግዜ ዘጸናንዓካ ሓደ ነገር ትደሊ ኢኻ። ኣብ ሮሜ ኸኣ እንታይ፣ ኩሉ ሓጢእስ ክብሪ ኣምላኽ ስኢኑ ይብል። ክብሪ ኣምላኽ ዝጎደሎ ሰብ እንታይ ይኸውን? ማለት እዚ፣ ሓጢኣት ኣሎ፣ ኩሉ ኣሎ፣ ኩሉ ኣሎ፣ ፍርሒ ኣሎ፣ ሓዘን ኣሎ፣ ስንባደ ኣሎ፣ ኩሉ ኣሎ። ኣምላኽ ደይብሉ ኩሉ ነገር ሰላም ኣለዎ ድዩ? የብሉን። ኣብ ቃል ኣምላኽ ግን እንታይ ይብል? እስኪ ብቃል ኣምላኽ ክንርኢ ኢና። ኢየሱስ ክርስቶስ ጎይታ እዩ። ኣብ ወንጌል ዮሃንስ እሞ ክንከይድ ኢና። መጀመርታ ብዛዕባ ኢየሱስ ክርስቶስ ክንዛረብ ኢና። ኣብ ወንጌል ዮሃንስ 14 እሞ ንኸይድ። 14 ንኸይድ ኩላትና። ኢየሱስ ክርስቶስ ጎይታ እዩ። ከንብባ እየ። ልብኹም ኣይሸበር፣ ብኣምላኽ እመኑ፣ ብኣይ እውን እመኑ ይብለና። ኣብ ቤት ኣቦይ ብዙሕ ማሕደር ኣሎ። እዚ እንተዘይህሉሲ ምበልኩኹምን ነይረ። ስፍራ ከዳልወልኩም ግን እኸይድ ኣለኹ። ከይደ ስፍራ ምስ ኣዳለኹልኩም፣ ኣብቲ ኣነ ዘለኽዎ ንስኻትኩም እውን ኣብኡ ምእንቲ ክትህሉ ክትኮኑሲ፣ ተመሊሰ መጺአ ክመጽእ እየ እሞ ናብ ኣቦይ ክወስደኩም እዩ። ኢየሱስ ክርስቶስ ጎይታ እዩ። ኣሜን። ሕጂ ንወዲ ሰብ፣ ንደቂ ሰባት ሓደ ነገር ኪዳን ተኣትወልና ኣሎ። እግዚኣብሔር ኣቦ ማለት ወዲ ሰብ ምስ ሓጠሲ፣ ዋላ ኣብቲ ናይ ቀዳማይ ዓለም እግዚኣብሔር ከጥፍኣ ከሎ እንታይ እዩ? ምሽ ብማይ ኣይሂ ጥፊእዋ። ኣብኡ ከጥፍኣ ከሎ ግን ንሰብ እንታይ ገይሩ? ካብ ቀደሙሲ ደይድኹም እዩ። ክድንጉጸሉ ኢኻ ትርኢ። ግን ሰብ ግን ኣይሰምዕን። ዋላ ኣነ ንስኹም እኮ ኢና ጽልይ ጸኒሕካ፣ በቃ በል በል ክትብል ጸኒሕካ ሲ፣ ሓደ ነገር በቃ ብህይወትካ ሲ፣ ገለ ነገር ስታክ ከጋጥመካ እዩ። ማለት ሲ፣ ኣየጋጥመንን እዩ ድብል ኣነ፣ ወይ ካብ ካልእ ፕላኔት ክኸውን ኣሎ። የጋጥሞ እዩ፣ ወይ ብጌጋ ድዩ፣ ወይ ብነድሪ ድዩ፣ ወይ ብቁጥዐ ድዩ፣ ወይ ገለስ የጋጥመካ እዩ። ግን እንታይ ገይሩ እግዚኣብሔር ኣቦ ዓለም ከይትጠፍእ ሲ ወዲ ኢየሱስ ክርስቶስ መጸናንዒ ክኸውን ሂብና። ምሕረት ዝገብር መን ሂብና? ወዲ ኢየሱስ ክርስቶስ። ጎይታና ኢየሱስ ክርስቶስ ክዛረብ ከሎ ከኣ ቅድም ክገብሮ ዝግብኦ ኣብዚ ምድሪ እንታይ ገይሩ? ፈጺሙ ክኸይድ ከሎ ኢና ንርኢ። ነቲ ብዘሎ ሓጢኣትን መርገምን ጸይሩ ኣበይ ተሰቒሉ? ኣብ መስቀል። ኣብ መስቀል ምስ ተሰቕለ ሲ ሞት እንታይ ኮይኑ? ሞት ተሳዒሩ። ኣሜን። ሓዘን እንታይ ኮይኑ? ተሳዒሩ። ጭንቀት እንታይ ኮይኑ? ተሳዒሩ። ኣሜን። ክብሪ ንኣምላኽ። ሃሌሉያ። ስለዚ ኢየሱስ ክርስቶስ ጎይታ እዩ። ኣሜን። ኢየሱስ እንኳዕ መጸ። ኣሜን። ኢየሱስ እንኳዕ መጸ። ኣሜን። ስለዚ ብነገር ኩሉ ንዓና ዝወድኣልና ዓለም ከይትጠፍእ፣ ዓለም ከይትጠፍእ ሲ በጃ ዝሃበ መን? እግዚኣብሔር ኣቦ ስሙ ይባረክ። ኣሜን። ወዲ ኢየሱስ ክርስቶስ እንታይ ገይሩ? ይሕልፍ ይህብና። ኣሜን። ለዚ ንሱ እዩ ኣብ መስቀል ቀራንዮ ምስ ተሰቕለ። ቅድም እንታይ ይገብሩ ነይሮም? ግብፃውያን፣ ካብ ግብፂ ክወፁ ከለዉ እስራኤላውያን እንታይ ንተመን እዮም ዝጥምቱ ነይሮም። ኢየሱስ ክርስቶስ ጎይታ እዩ። ኣሜን። እንታይ ክትከውን ከለኻ ተመን፣ ክንኮሱ ድዮም ወይ ገለ ነገር ክገብሩ ከለዉ ድዮም እንታይ ኢሎም? ናብቲ ተመን እንታይ ግበር? ኣስራዚ ጌርካ ተሰራሕካ ናብኡ ይጠምቱ። ናብኡ ዝጠመትኻ እንታይ ክገብር ኢሎም? እዚ እንታይ ናይ መርገም ምልክት እዩ። እቲ ኸዓ ናይ ዝመጽእ ተስፋ እዩ። ናብኡ ዝጠመተ ንስኻ ክገብር ኢሎም? ክሓዊ ኢሉ። እቲ ኣብ ብሉይ ኪዳን ኮይኑ ዝዛረቦ ዝነበረ ንዓይ ንዓኻትኩምን ሕጂ እንታይ ኮይኑ? ህያው ኮይኑ። ክብሪ ንኣምላኽ። ኣሜን። ጥራይ ሲ ንጎይታ የሱስ ንጠምት እሞ ምጽንናዕ። ኣሜን። ጥራይ ናብኡ ንጠምት እሞ ምድባሳ። ኣሜን። ኢየሱስ ክርስቶስ ጎይታ እዩ። ሃሌሉያ። ስለዚ ጎይታ የሱስ ክርስቶስ ኣብዚ ምድሪ ክመጽእ ከሎ እንታይ? መጀመርታ እቲ ዝኸፍአ መርገም እንታይ? ሞት። እቲ ካብ እግዚኣብሔር ፈላሊና ዝነበረ እንታይ ገይሩ? ስዒሩ። እቶም ክልተ ዝነበሩ ሳይር ሓደ ገበሮም ይብለና። ኣሜን። ኢየሱስ ክርስቶስ ጎይታ እዩ። ኣሜን። ስለዚ ምሕረት ብምንታይ ረኺብና ኢና? ኣብ መስቀል ብኢየሱስ ክርስቶስ ስም ምሕረት ተገይርልካ። ኣሜን። ብስሙ ኣሚንካ ክትመጽእ ከለኻ ኸዓ እንታይ ትኸውን? እንታይ? ሰላም ይህበኩም፣ ሰላም ይሓድገልኩም ኣለኹ ይብል። ዋላ ንመጀመርታ ነቶም 12 ክነግር ከሎ እንታይ ኢሎም? ኪዱ ንብዘሎ ስጋዕ ወሰን የሩሳሌም እንታይ ግበሩ ኢሉ? ወንጌል ንገሩ ኢሉ፣ መንግስቲ ኣምላኽ ንገሩ ኢሎም። እሺ? ክኸዱ ከለዉ እንታይ ኢሎም? ዝተቐበለኩም ሲ፣ እንታይ ኢሉ? ነታ ቤት እንታይ ይኹነላ ኢሉ? ሰላም ይብዝሓላ ኢሉ። ኣሜን። ኢየሱስ ክርስቶስ ጎይታ እዩ። ኣሜን። ሕጂ ናይ ወንጌል ነገር ኣባኻ ክመጽእ ከሎ፣ ናይ ሰላም ነገር ኣባኻ ክመጽእ ከሎ እንታይ ይኸውን? ምጽንናዕ መጽእ። ኣሜን። ሰላም መጽእ። ኢየሱስ ክርስቶስ ጎይታ እዩ። ኣሜን። ማለት ኣብቲ ሓደ ኸዓ እንታይ ኢልና? ነቶም ዝኣምኑስ እዚ ተኣምራት እዚ ክስዕቦም ኢልና። ኢዶም ኣብ ሕሙማት ከንብሩ እዮም። ንሳቶም ድማ እንታይ ክኾኑ እዮም ኢልና? ብመን ኢኻ ትፍውስ? ብሽም ኢየሱስ ክርስቶስ። ኣሜን። ኢየሱስ ክርስቶስ ሰላምና እዩ። ኣሜን። ኢየሱስ ክርስቶስ መጸናንዒና እዩ። ክብሪ ንኣምላኽ ይኹን። ስለዚ እንታይ ኢና ንብል ዘለና? ኣብ መስቀል እንታይ ገይሩ? መርገም ስዒርዎ። ንሞት ስዒርዎ። ኢየሱስ ክርስቶስ ጎይታ እዩ። ጎይታ ኢየሱስ ክርስቶስ ነዚ ክኸይድ ከሎ ምስ ወደአ ኸዓ እንታይ ኢሉ? ኣነ ሕጂ ክኸይድ እየ። እቲ ዘጸናንዕ መንፈስ ከዓ እንታይ ክገብረልኩም ኢልና? ክሰደልኩም ኢልና። ኢየሱስ ክርስቶስ ጎይታ እዩ። ኣሜን። እንታይ እዩ ድብል ኣብታ ሓንቲ? ኪዱ ብስም ኣብን ወልድን መንፈስ ቅዱስን እንዳጥመኩም እንታይ ግበርዎም እያ ትብል? ደቂ መዛሙርተይ ግበሩ። ሰብ ክጸናናዕ እንድሕር ኮይኑ እግዚኣብሔር ኣቦ መን ከም ዝለኣኸልካ ክትነግሮ ክትክእል ኣለካ። ጎይታ የሱስ ክርስቶስ ከዓ እንታይ ከም ዝበለካ ክትፈልጥ ክትክእል ኣለካ። ድሕሪ ዋላ፣ እስጢፋኖስ ምሽ ናብ ሰማርያ ከይዱ ወንጌል ሰቢኹ ምሽ ከይዶም በዓል ጴጥሮስን ዮሃንስን እዚ መንፈስ ቅዱስ ተቐቢልኩም ዶ ኢሎም? ኣይተቐበልናን፣ ወንጌል ጥራይ ሰሚዖም። ድሓር ድማ እንታይ ገይሮምሎም ሰብ? ኢዳዎም ኣንቢሮም ጸልዮምሎም መንፈስ ቅዱስ እንታይ ተገብሩ ይብለና። ብዙሕ ድማ ኣብቲ ቦታ እንታይ ኮነ ይብለና? ምጽንናዕ ኮነ እዩ ይብለና። ኢየሱስ ክርስቶስ ጎይታ እዩ። ኣሜን። ክብሪ ንኣምላኽ ይኹን። ስለዚ ግዲ የብልኩምን ብሩኻት። ኢየሱስ ክርስቶስ ተሒዝካ ምጽንናዕ ኣሎ። ሰላምካ ኣሎ። ሕጉስ ኢኻ ትኸውን። ኣሜን። ኣጋጢሙኩም ክኸውን ይኽእል እዩ። ንዓይ ቅድሚ ሕጂ እዚኣ ነጊረኩም ነይረ። ሓደ ሰብ ምስ ረኣየኒ ኣብ ህይወተይ ካብ ደጋጠመትኒ ደስ ኢልካ ምስ ናበይ ኢኻ ትኸይድ ዘለኻ ኢሉ። ቸርች ኢለ። እሞ ከይድ ዶ ምሳኻ ኢሉ። ሕራይ ንዓኒ። ተታሒዝና ቸርች መፂና። ሕጂ እንታይ ኢና ንብል ብሩኻት? በካይዳኹም ሪኦም ሲ ነቲ ኣብ ሰማይ ዘሎ ኣምላኽኩም እንታይ ክገብሩ እዮም ይብለና? ከመስግኑ እዮም። ኢየሱስ ክርስቶስ ጎይታ እዩ። ኣሜን። ስለዚ ኣብ ቅድሚ ኣምላኽ ንሕና እንታይ ኢና? ብርሃን ኢና። ኣሜን። ኣብ ቅድሚ ኣሕዛብ ከዓ ንሕና እንታይ ኢና? ብርሃን ኢና። ኢየሱስ ክርስቶስ ጎይታ እዩ። ዋላ ብዝኾነ ይኺድ እንታይ እዮም ዝብሉኻ? ክኽደኑ ከዓ መዓት እዮም ይብሉኻ። ክረግፁ ከዓ መዓት እዮም፣ ፅቡቕ እዮም ዝረግፁ። ዋላ ፅቡቕ ኢና ንብል። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ። ካብ ልዕሊ ኩሉ ግን በቲ ንበልዖ ንሰትዮ እንደይኮነ ንረአ ንሕናሲ ነቲ ቃል ኣምላኽ ክንነብሮ ከለና ኢና ንርኢ። ኢየሱስ ክርስቶስ ጎይታ እዩ። ሕጂ ክትከይድ ከለኻ ወንጌል ክትምስክር ከለኻ ኣይትምጎቱን ኢኹም፣ ኣይትርትዑን ኢኹም እዩ። ከመይ ጌርና ክንርታዕ? እቲ ክረትዕ ዝመጽእ ጥዑይ ድዩ ምዃኑ ብምንታይ ክምጉተና ንዓና? ኢየሱስ ክርስቶስ ጎይታ እዩ። ኣሜን። እስኻ ክትዛረብ ከለኻ፣ ሕጂ ዝበዝሕ ግዜ ኣብ እንዳ ሓዘን እንድሕር ከይድካ፣ እንድሕር ከይደ፣ ዓይኖም መጺኡ ሕጂ ኸዓ ወንጌል ዘረባ ክጅምር ይብሉ። እወ፣ ጅምርዎ። መን ደይ ተኸቲበ ደሎ? ናይ መን ወተሃደራት ዲና ብሩኻት? ናይ ኢየሱስ። ናይ ኢየሱስ። ኣቲኻ ኢየሱስ ክትብል ኣለካ። ሃሌሉያ። ኣቲኻ ሰላም ንዓኹም ክትብል ኣለካ። ተዘይኢልካ ግን ብምንታይ ኢኻ ክትልለ? ሕጂ እንታይ ይገብሩ? ይጽልዉ። መዓስ ክጅምር ኢሉ። ሕጂ ድሕሪ ጅምር ኣቢሎም ባዕልኹም ኣይትተኽትኹን ይብሎም ሽዑ። ፈሊጠ ኣነ ከዓ ከምኡ ይብልዎ። ኣይትተኽትኹን፣ ምሽ ኣይደሊን እያ ክትብሉ ይብሎም። እወ። ደሓር ግን ይጅምርዋ፣ ሰላም ክርስቶስ ትሰብኽ ኣብኡ። ከመይ ምጽንናዕ ከም ዝኾነ። ኣብኡ እንታይ ተማሂርካ እንድሕር ኢልኩምኒ፣ ኮንፊደንስካስ ክንደይ ዓቢ እዩ። ዋ፣ ናይ መን ኮንፊደንስ ሕጂ ርእ። ትብዓት ይኮነ። ኣምላኽ ዘይብሉ ሰብ ከታይ እዩ? ቃል ኣምላኽ ስለ ዘይብሉ ትብዓት የብሉ። ማለት ብኻልእ ደፋራት ክኾኑ ይኽእሉ እዮም። ማለት ተኣሽሙ ይኮኑን ማለት ኣይኮነን። ንሕና ግን ንክርስቶስ ክንሰብኮ ፈራሓት ኣይኮነን። ኢየሱስ ክርስቶስ ጎይታ እዩ። ስለዚ ንሕና ብክርስቶስ ሕጂ እንታይ ኮይኑልና እዩ? ምጽንናዕ ኮይኑልና እዩ። ኣሜን። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። ፍሬው እስከ ክትሕግዘኒ ኢኻ ካብ ብሉይ ኪዳን ከዓ እንዳረኣና ክንከይድ ኢና። ኢየሱስ ክርስቶስ ጎይታ እዩ። ዘፍጥረት 37 ጥቕሲ 35 ክትርኢ ኣለኻ። ኢየሱስ ክርስቶስ ጎይታ እዩ። ዘፍጥረት 35፣ ካብ 35 እስኪ፣ 37፣ 35። 37፣ 35። ብስም የሱስ ክንብቦ። ኩሎም ኣወዳቱን ኩለን ኣዋልዱን ድማ ዘጸናንዕዎ። ካብ 34 ጀምራ ምእንታን ኩላህና ትርዳእና። ያዕቆብ ድማ ክዳኑ ቀደደ፣ ኣብ ሕቖኡ ማቕ ተዓጠቐ። ብዛዕባ ወዱ ብዙሕ መዓልቲ ሓዘነ። ኩሎም ኣወዳቱን ኩለን ኣዋልዱን ድማ ከጸናንዕዎ ተንስኡ። ንሱ ግና ምጽንናዕ ኣበየ። ብሓዘን ናብ ወደይ ናብ ሲኦል ክወርድ እየ ድማ በለ። ኣብኡ ኸኣ በኸየ። ቀጽላ፣ ሓንቲ ጥቕሲ ኣላ። እቶም ሚድያናውያን ድማ ናብ ግብጺ፣ ናብ ጲጢፌራ በዓል መዋእል ፈርኦን ሓለቓ ዘብዐኛታት ሸጥዎ። ኢየሱስ ክርስቶስ ጎይታ እዩ። ኣብዚ እንታይ ኢኻ ትርኢ ብሩኻት? ያዕቆብ ብመን ክሓዝን ከሎ? ብወዱ ክሓዝን ከሎ። ሕጂ ሰብ ክፍለየካ ካባኻ፣ ሰብ ውሉድካ ክፍለየካ ካባኻ ከቢድ እዩ። ሕጂ ብቕንኢ፣ ሕጂ ኣብዚ እንድሕር ርኢና፣ ሓይጣት ድዩ ዋላ ከመይ መርገም ድዩ ኣይርዳእካን እዩ ዝግበር። ንሓውካ ኣሕሊፍካ ይወሃብ። ግን ንሓዎም ኣሕሊፎም ሂቦም እንታይ ገይሮም? ወድኻ ሞይቱ ኢሎም። ኣብቲ ሓደ ክንርኢ ከለና ግን ኢድ እግዚኣብሔር ስራሕ ስለ ዘሎ ደኣ እምበር፣ ኣብቲ ሓደ ክረአ ከሎ ከዓኒ ኣይሞተን። ንምጽንናዕ ኮይኖም ከም ብሓድሽ። ግን ከም ፍቓድ ኣምላኽ ኮይኑ ኣሎ እዚ ጉዳይ እዚ። ማለት ከይዱ፣ ከይዱ፣ ከይዱ ኣሕዋቱ ጥሜት ኮይኑ ክሽምቱ ክኸዱ ከለዉ መን ረኺቦም? ሓዎም ረኺቦም። ዮሴፍ ረኺቦም። ኣብኡ ክዛረቦም ከሎ ብብዙሕ ነገር ንርኢ፣ ግን ንበረኸት ንምጽንናዕ ኮይኖምሲ ተሓቢኡ ከይዱ በኺዩ። ተሓቢኡ ከይዱ እንታይ ገይሩ? በኺዩ። እንታይ ኮይኑ? ኣሕዋተይ ርእየ ኢሉ። ግን ኣብ ቅድሚኦም ከዓ እንታይ ክኸውን ኣይደለየን። እወ፣ ክፍዳሕ ኣይደለየን። ማለትሲ፣ ኣነ እቲ ዝሸጥኩም ንሓውኩም እየ ክብሎም ኣይደለየን። ክበጽሖ ዘለዎ ዕላማ ኣሎ፣ ኖ? ሕጂ ክሓትት ከሎ እንታይ ገይሩ? ዝኾነ ነገር ተዛሪቡ፣ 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 እኽሎም ሂቡ፣ እቲ ገንዘቦም ከዓ እንታይ ገይሩሎም? ኣብ ውሽጢ ኣእትዩ ልኢኽዎም ንዓዲ። ክኸዱ ከለዉ ከይዶም በጺሖም መጺኦም፣ ኣብ ካልኣይ ክምለሱ ከለዉ፣ "ተሓውኹም ኣሎ ዶ፣ እቲ ከምዚ ኣሎ ዶ፣ እቲ ከምዚ ኣሎ ዶ?" ምስ በሎም፣ "እወ፣ ከየምጻኹሞ እንታይ ኣይትገብሩን ኢኹም?" ኢሎም፣ "ነዚ ሓደ ኣይትወስዱን ኢኹም።" ናብ ኣቦኦም ክምለሱ ከለዉ፣ "እቲ ሓደ ኣጥፊእኩም፣ ሕጂ ኸኣ ነዚ ዶ?" ሓደ ካብኦም ዳሕሪ ካብቲ ዓበይቲ ኣሕዋት እንታይ ኢሉ? በቃ፣ መሓላ፣ ከቢድ መሓላ ምሒሉ ነቦኡ ሒዞሞ ከይዶም። ያዕቆብ ካብኡ እንታይ ኮነ ይብለና ሽዑ? ብዙሕ ምጽንናዕ ኮነሉ። ልዕሊ ኩሉ ግን ክገርመኩምሲ፣ ዮሴፍስ እንታይ ሰዲድሉ? በዚ ናይ ሕጂ ግምት ክትሪኦ ከለኹ፣ በቕሊ፣ ኮቦርታ፣ ክዳውንቲ፣ ገለ ገለ፣ ኣቦኻ ኣሎ ሰሚዑ እዩ ሲ፣ ኩሉ እንታይ ገይሩ? ናይ በረኸት ሰዲድሉ እዩ። ኣብዚ ሕጂ ግዜ ከመይ መሲልኩም ሲ? ፈራሪ ሰዲድሉ ማለት እኮ እዩ። የላን፣ ፈራሪ ምሽ ኣይትሕሰብን እያ? ኣይትሕሰብን እያ እኮ ፈራሪ። ግን ነቦኡ ኢሉ ሲ፣ ደሎ ክዳውንቲ፣ ኣእዱግ፣ ገለ ገለ፣ ኩሉ እንታይ ገይሩ? ሰዲድሉ። ክብሪ ንኣምላኽ። ሓዚኑ እዩ፣ ግን ኣብ መጨረሽኡ እንታይ ኮይኑሉ? ምጽንናዕ ኮይኑሉ። ክብሪ ንኣምላኽ። ሕጂ እንታይ ኢኻ ክትብል ደሊኻ ብሩኻት? ኣብ ህይወትካ ሓዘን ከጋጥመካ ይኽእል። ደው በል። ኣብ ናብራኻ ገልታዕታዕ ከጋጥመካ ይኽእል እዩ። ደው በል። ማለት ሲ፣ ናይ እስራኤል ምብጋስ ናብ ስደት ክኸውን ከሎ ሲ፣ ብዮሴፍ ጀሚሩ ምሽ? ሰይጣን ኣብኡ ክሰርሕ ከሎ እንታይ ንርኢ? ወድኻ መይቱ እዩ፣ ተሓሪዱ እዩ እኒሀልካ እዩ። ሰይጣን ብመን ተጠቒሙ? ብቐንዲ ኣሕዋቱ፣ ብቐንዲ በታ ስድራ። እንታይ ኢና ንብል ዘለና እሞ ሕጂ ብሩኻት? ኣነ ክትስኣካ ክእል እየ ቤት ኣምላኽ፣ ወይ ሓደ ክትስኣካ ክእል እየ። ተሲእኒ ኢልካ ግን፣ ገለ ኢልኒ ኢልካ ግን ኣይትጓየ። መጨረሽኡ ሰላም ክኾነልካ እዩ። መጨረሽኡ እግዚኣብሔር ክዋጋኣልካ እዩ። ብዝኾነ ነገር ትሓልፍ ኣለኻ ዲኻ? ብዝኾነ ነገር ትሰናኸል ኣለኻ ዲኻ? ደው በል። ኢየሱስ ክርስቶስ ጎይታ እዩ። ስለዚ ኣብ መሐለዊኻ ደው እንድሕር ኢልካ ብሩኻት፣ እግዚኣብሔር ዘጸናንዕ ኣምላኽ እዩ። ብነገር ኩሉ እንታይ ክትገብር ኣለካ? ንኣምላኽካ ኣሚንካ ደው ክትብል ክትክእል ኣለካ። ናይ ኣብርሃም እንታይ ንርኢ መሲልኩም? ናይ ኣብርሃም ክወጽእ ከሎ ሳራ ሒዝዋ ወጺኡ። ኣብርሃም ክወጽእ ከሎ ካብ ዓዱስ ሳራ ሒዝዋ ወጺኡ። ክኸይድ ክኸይድ ከሎ ከዓ ንወዲ ሓዉ ሒዙ ወጺኡ። ኣብ መጨረሻ ዝወርሶ ከምዚ ናይ ተስፋ ዓይነት ምቑራጽ በጺሐ። ናይ ተስፋ ዓይነት ምቑራጽ በጺሐ። እንታይ ኢና ንርኢ? ክጽሊ ከሎ ሲ በቃ እግዚኣብሔር ተገልጸሉ እዩ ዝብለና። እግዚኣብሔር ክዛረቦ ከሎ ሲ፣ ከፍርየካ እየ፣ ከብዝሓካ እየ ክብሎ ከሎ ሲ፣ ኣብርሃም እንታይ ኢኻ ትርኢ? ካብቲ ውሽጡ ከምዚ ናይ ዝኽትምና ነገር ንእግዚኣብሔር ክዛረቦ ከሎ፣ ኣነ ደኣ እሞ ገለ ሲ፣ ክስቶ እንተወረሰኒ ይሕሸኒ፣ ክስቶ እንተወረሰ ሓይሽ ኢሉስ ብዙሕ ነገር ክዛረብ ትርኢ። ግን እግዚኣብሔር ዝበሎ እምበር ሰብ ዝበሎ ኣብ ህይወትካ ኣይከውን። እግዚኣብሔር ዝበሎ እምበር ሰብ ዝበሎ ኣብ ህይወትካ ኣይከውን። ሳራን ኣብርሃምን ድወርሰና ካብዚ ንግበር እዮም ዝብሉ ነይሮም። ወረ ድወርሰናስ ካበይ ኢሎም? ቁልዕ ዝኾነ ነገር ኣሎ። እስማዒል በቃ እንታይ ገይራቶ? ኪድ ናበይ እቶ ኢላቶ። እሞ ንዓኣ መሕዘኒኣ ዶ ኮይኑ ኣይኮነን? ትም ተትብል ምሓሻ ብሓቂ። ሳራ ትም ተትብልሲ ምሓሻ። ኣይምጓሃየትን፣ ኣይመባጨወትላን። እቲ ነገር ግን መን ኣምፅኦ? ባዕላ ሳራ እያ ተምፅኦ ዘላ። ኢየሱስ ክርስቶስ ጎይታ እዩ። ሕጂ ዓቕሊ ምግባር ጽቡቕ። ኣቃላስ ንምድሪ ክወርስዋ እሞ እንታይ እዩ? ኢየሱስ ክርስቶስ ጎይታ እዩ። ኣሜን። ዝጉህዩ ምጽንናዕ ክረኽቡ እዮም እሞ ብፁዓን እዮም እዩ። ሕጂ ክትጉህ ከለኻ ምጽንናዕ ክመጽእ እኳ ናይ ግድን እንተኾይኑ፣ ሓንሳእ ሓንሳእ ግን ንጓህን ሓዘንን መን እዩ ዝእትዎ? ባዕልና ብዘይ ርድኢት ኢና ንእቱ። ኢየሱስ ክርስቶስ ጎይታ እዩ። ኣሜን። ግን እግዚኣብሔር ንኣብርሃም ዝኣተወሉ ቃል ክፍጸም ከሎ ከኣ እንታይ ይብለና ኣብ ዘፍጥረት? ኢየሱስ ክርስቶስ ጎይታ እዩ። ኣብርሃም ኣብቲ ደውታ ኮፍ ኢሉ ከሎሲ ሰለስተ ሰባት ተራእይዎ ይብለና። ግን እግዚኣብሔር ኣምላኽ ከም ዝኾነ ኸኣ ኣብቲ ጽሑፍ ይዛረበና እዩ። ኢየሱስ ክርስቶስ ጎይታ እዩ። ኣብኡ እንታይ ኢና ንመሃር ክንብል ከለና፣ ኣጋይሽ ክቕበል ከሎ፣ ኣጋይሽ ተቐቢሉ ኸኣ ምስ ኣብርሃም ብዙሕ ክዘራረብ ከሎ እግዚኣብሔር ንርኢ። ሕጂ ኣብኡ እንታይ እታ ቃል ንዓይ ደስ ትብለኒ እንታይ እያ? ሳራስ ኣብኡ ኣብቲ ቴንዳ ኣትያስ ትሰርሕ ነይራ። ትሰርሕ ነይራ። ሳራ ደኣ ኣበይ ኣላ ተበለት? ኣብ ቴንዳ ኣላ ኢሉ። እሞ ንዓመታ ኣብዚ እዋን ክምለሰካ እየ እሞ ኢሉ። ረይ እቲ ምጽንናዕ ዝመጽእ ዘሎ ወዲ ክትወልድ እያ ኢሉስ፣ እሳ እንታይ ኮይና? እርጋና እንድያ ሪኣ ወይ ከዓ ዕቤታ እንድያ ሪኣስ ስሒቓ። ሕጂ ንሓሳብ ሰብ ዝፈልጥ መን እዩ? እግዚኣብሔር ጥራይ እዩ። ቴንዳ ሓሊፉስ ትስሕቅ ከም ዘላ ሪእዋስ፣ እቲ ምስሓቃ እንታይ እዩ? እዎ ከምዚ ምሻሎ ከም ዘይከውን ዓይነት ከመይ ገይሩ ንዓይ በቃ ኣኺሉ ከሎስ ከመይ ገይሩ ንዓይ ከምኡ ድብለኒ እያ ትብል ዘላ። ኢየሱስ ክርስቶስ ጎይታ እዩ። እሱ ግን ይገብር፣ እሱ ግን ይሰርሕ። ኢየሱስ ክርስቶስ ጎይታ እዩ። ስለዚ እንታይ ኢልዋ? ስሒቅኪ ምስ በላስ ኣይሰሓቅኩን፣ ስሒቅኪ ደኣ እባ። ኢየሱስ ክርስቶስ ጎይታ እዩ። ከምኡ ኣምላኽ ክዘራረበካ ምሻል ከምዚ ከታ ኣይኮነን እኮ። ኣይሰሓቅኩን ማለትሲ ከምዚ ናይ ምሕናኽ ድዩ ዝበሃል? ምሕናኽ ሓዊሳትሉ፣ ገለ ሓዊሳትሉ፣ ግን እግዚኣብሔር እንታይ ኢልዋ? ስሒቅኪ ኢኺ፣ ግን ወድኻ ክትወልዲ ኢኺ። ኢየሱስ ክርስቶስ ጎይታ እዩ። እግዚኣብሔር ክዛረበካ ከሎ ገና እሱ ዝበሎ ዋላ ስክፍታ ኹን ዋላ ገለ ኹን ፍሽኽ ከብለካ እዩ። ክብሪ ንኣምላኽ። ኣሜን። ምሻሎ ኣይከውንኒ፣ ምሽ ኣይከውንኒ እያ ትብልያ። ንዓመታት ከም ዝበልዋ ወዲ ክትወልድ እያ። ክንደይ እያ ገይራ ዘላ? 70 80 ንበላ። ጓል 70 ሰበይቲ ሲ ክትወልድ ኢልካ ትሓስብ? ክትወልድ ኢኺ እንዳበላ ከሎ እሳ እኮ የለን። ግን እቲ ቃል ምስ ወፀ ግን ሰሓቅ ኮይንላ ዶ ኣይኮነላ? ክብሪ ንኣምላኽ። ስለዚ ንዓይ ንዓኻትኩም መንበሪና እንታይ? ቃል እግዚኣብሔር። ኣሜን። እዚ ቃል እዚ ክትሕዝ ከለኻ፣ እዚ ጽሑፍ እዚ ክትሕዝ ከለኻ እንታይ ክኾነልካ እዩ? ግዲ የለን፣ ምጽንናዕ ክኸውን ይኽእል። ምጽንናዕ እግዚኣብሔር ከይሕሱስ እንታይ ኢልዎ ቃል እግዚኣብሔር? ከም ሰብ ኣይኮነን። ኢየሱስ ክርስቶስ ጎይታ። ስለዚ እንታይ ኢና ንብል ዘለና? ክብሪ ንኣምላኽ ይኹን። ኣሜን። ኩሉ ግዜ ኣብቲ ትእመኖ ደው በል እሞ ሓጎስ ክኸውን እዩ። ኣብቲ ትእከሎ ደው በል እሞ ሰላም ክኸውን እዩ። ኣሜን። ኢየሱስ ክርስቶስ ጎይታ እዩ። ካብቲ ኩሉ ንዓይ ንዓኻትኩም ካብቲ ጸልማት ዘውጻና እግዚኣብሔር ኣቦ ጎይታና የሱስ ክርስቶስ ስሙ ይባረክ። ኣሜን። ሰላም ኮይንልና ዶ ኣይኮነልና? ኣነ እንታይ እየ ድብል? ዋላ ድኸም ብሩኻት ኢየሱስ ክርስቶስ ጎይታ እዩ ጥራይ። ዋላ እንታይ ድብለና ኣብ ቃል ኣምላኽ? ዋላ ጭፍሮቕ ጫምብቆሲ እንታይ ክገብር ኣይፈትን? ኢየሱስ ክርስቶስ ጎይታ እዩ። ክትጠፍእ ዝቐረበት ጥዋፍ ከኣ ይብለና። ጥዋፍሲ ክትረቅቕ መዓት እያ ብሩኻት። ከመይ ጌራ ምትሳእ ኮነላ? ጥዋፍ ወሊዕካ እንደገና ሓፍ ክተብል ኣይትኽእልን እያ። ንጎይታ ግን ይከኣል እዩ። ኣሜን። ዋላ ክንድዚኣ እያ ዘላትኒ፣ ሎሚ ተወዲኣትኒ እያ እንድሕር ኢልካ ኣብ ቅድሚ ቅረብ ኣይንዕቕን። ኢየሱስ ክርስቶስ ጎይታ እዩ። ኣሜን። ክብሪ ንኣምላኽ ይኹን። እስኪ፣ ካልኣይ ቆሮንቶስ ምዕራፍ 1 ክተንብበለይ ኢኻ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ካልኣይ ቆሮንቶስ ምዕራፍ 1 ካብ 3 እስካብ 6። ኣምላኽ ኣቦ ጎይታና የሱስ ክርስቶስ፣ ኣቦ ምሕረትን ኣምላኽ ኩሉ ምጽንናዕን ይባረኽ። በቲ ንርእስና ካብ ኣምላኽ እንጸናንዓሉ ምጽንናዕ፣ ነቶም ኣብ ጸበባ ዘለዉ ዘበሉ ኩላቶም ከነጸናንዕ ምእንቲ ክከኣለናስ፣ ብጸበባና ዘበለ ዘጸናንዓና ንሱ እዩ። ኣሜን። ኢየሱስ ክርስቶስ ጎይታ እዩ። እንታይ ኢሉ ኣብታ ጥቕሲ 3 ክደግመልኩም ብሩኻት ረእይዋ። ኣምላኽ ኣቦ ጎይታና ኢየሱስ ክርስቶስ ኣቦ ምሕረት። እንታይ ኢልዋ? ኣቦ ምሕረት። እግዚኣብሔር እንታይ? ኣቦ ምሕረት። ንምሕረት ኣቦ ኣመን እግዚኣብሔር። ኣቦ ምሕረት ኢልኩም ጸውዕዎ ድሕሪ። እሱ ምሕር እዩ ደብለካ። ኣብኡ ክትውከል ከለኻ፣ ኣብኡ ክትወድቕ ከለኻ ኣቦ ምሕረት እዩ እሱ። ኢየሱስ ክርስቶስ ጎይታ እዩ። ኣቦ ምሕረት ኣምላኽ ኩሉ ምጽንናዕ። ዝኾነ ይኹን ብሩኻት ምጽንናዕ እትረኽቦ ካብ መን ኢኻ? ብደይ እግዚኣብሔር ምጽንናዕ የለን። ብደይ ቃል እግዚኣብሔር ክጸናናዕ ኢልካ ከይትሓስብ፣ ከይትሓስብ። ደው በል ኣሎ። ንመዓልቲ ሓንቲ ጥቕሲ ዲኻ፣ ክልተ ጥቕሲ ዲኻ፣ ሓንቲ ምዕራፍ ዲኻ እንዳንበብካ ኣቦ ምሕረት ዝኾነ ተራኸብ። ኣቦ ምሕረት ዝኾነ ተራኸብ እዩ። ኢየሱስ ክርስቶስ ጎይታ እዩ። ኣሜን። በቲ ንርእስና ካብ ኣምላኽ እነጸናንዓሉ ምጽንናዕ ነቶም ኣብ ጸበባ ዘለዉ ኩላቶም ከነጸናንዕ ምእንቲ ክከኣለናስ ብጸበባ ዘበለ ዘጸናንዓና ንሱ እዩ። ሕጂ ብሩኻት ዘይጸበካ ከይመስለካ፣ ዘይጸበካ ከይመስለካ፣ ዝጸበካ እዩ። ዝጸበካ እዩ። ካብቶም ሰዓርቲ ግን እንታይ ኢልዎ? ኣጸቢቕና እንታይ ኢሉ? ንበልጽ። ካብቶም ሰዓርቲ ጸቢቕካ ትበልጽ ኢኻ፣ ትስዕር ኢኻ። ኢየሱስ ክርስቶስ ጎይታ እዩ። ጥራይ ፍርሒ፣ ፍርሒ ሒዝካ ረሸሽ ክትብል የብልካ። ልክዕ እዩ ስጋዕ ሞት ደብጽሕ ፍርሒ ኣሎ። ግን ደው ክትብል ኣለካ። እታ ሞት እንተበጺሕካ ግን ክቡር መስዋእቲ ትስዋእ ኣለኻ ንኣምላኽ ማለት እዩ። ኢየሱስ ክርስቶስ ጎይታ እዩ። ግን ሓንቲ ነገር ክነግረኩም፣ መጠን እምነትና እዩ ዝፍትነና። ከምዚ ክብል ከሎ ኣነ ስጋዕ ሞት ብቑዕ ኣይኮንኩን፣ እግዚኣብሔር ፈልጠኒ። ስጋዕ ሞት ብቑዕ ድየ? እግዚኣብሔር ፈልጠኒ። ዓቕምኻ ሂቡ ግን እግዚኣብሔር እንታይ ይገብረካ እዩ? ንዕዮ ይጥቀመልካ እዩ። ኣብቲ ዕዮ ኢየሱስ ክርስቶስ ጎይታ እዩ። ዋ፣ ንሓደ ናይ ሓላፍያ ነገር ከይድካሲ ብዛዕባ ኢየሱስ ክርስቶስ ክትነግሮ ከለኻ ትሸማቐቕ ዶ ኣይትሸማቐቕን? ክኣትዎ ዶ ኣይኣትዎን ዶ? ክነግሮ ዶ ወንጌል ዋላ ገለ ኢልካስ ትስከፍ ዶ ኣይትስከፍን? ደፍርሓካ ነገር ኣሎ። ኣሎ። ደፍርሓካ ነገር ኣሎ። እስኻ ግን ንጎይታ ተቢዐ ክኣቱ ኣለኒ ኢልካ መጀመርታ መን እዩ ዝውስን? እስኻ ኢኻ ምስ ገዛእ ርእስኻ ትውስን። ኣምላኽ ከኣ ስዕብ ምሳኻ። ሽዑ እንታይ ትኾን? ኢየሱስ ክርስቶስ ጎይታ እዩ ክትብል ከለኻ ትብዓት ይመጽእ ሽዑ። ተዘይኮይኑ ግን ኩሉ ግዜ ክትከይድ ከለኻ፣ ንኣምላኽ ስራሕ ክትወጽእ ከለኻ፣ ሰይጣን ኣቦ ክፍኣት ከኣ ኣሎ። ኣቦ ምሕረት፣ ኣቦ ምጽንናዕ እግዚኣብሔር ክኸውን ከሎ፣ ኣቦ ክፍኣት ከኣ ኣሎ። ንሱ ኸኣ እቲ ኣቦ ክፍኣት ከኣ እንታይ ቀቅድሚኻ ወጺኡ ክሕንኩለካ እዩ ዝፍትን። ንስኻ ግን ኣይሕንኮልኒ ክትብል ክትክእል ኣለካ። ክወጽእ እየ ክትብል ክትክእል ኣለካ። ኢየሱስ ክርስቶስ ጎይታ እዩ። ኣሜን። ስለዚ እንታይ እዩ ድብለና ዘሎ እዚኣ እንድሕር ኢልና ብሩኻት፣ ክጸበና ክእል ዶ? እናጸበበና ክእል ዶ? እናተወቃዕካ ከለኻ፣ እናተሃረምካ ከለኻ፣ ሰላምካ ክተርኢ ይግባእካ? ትብዓትካ ክተርኢ ይግባእካ? ያ። ኢየሱስ ጎይታ እዩ ክትብል ክትክእል ኣለካ። ክብሪ ንኣምላኽ ይኹን። ኣሜን። ኢየሱስ ክርስቶስ ጎይታ እዩ። ኣሜን። ከምቲ ስቓይ ክርስቶስ ኣባና ዝዓዝዝ ኢሉ ኣሎ፣ ጥቕሲ 5 ርእይዋ ኣሕዋት። ከምቲ ስቓይ ክርስቶስ ኣባና ዝዓዝዝ ዘሎ፣ ከምኡ ድማ ብክርስቶስ ዝኾነልና ምጽንናዕና ይዓዝዝ እዩ። ምጽንናዕና እንታይ እዩ? ይዓዝዝ እንታይ ማለት እዩ? ይውስኽ፣ ሞር፣ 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 ሞር ይኸይድ። ይውስኽ። እስኻ ንምጽንናዕ ክትከውን ከለኻ፣ ማለት በቲ ገለ፣ በቲ ገለ፣ በቲ ገለ እንዳጋጠመካ ከሎ፣ ስቕ ኢልካ ጥራይ። ኣታ እዚ ሕልሕል እዩ፣ እዚ ኣይደክምን ድዩ ክብሉኻ እዮም። ኣይደክምን እዩ፣ የሱስ ክርስቶስ ጎይታ እዩ። ኣሜን። ኣይደክምን እዩ ጥራይ በል፣ የሱስ ክርስቶስ ጎይታ እዩ። ስለዚ ኣምላኽ እንታይ ክገብር እዩ? እስኻ ኢሉ እንዲ ሃዋርያ ጳውሎስ ክምካሕ እንተደልየስ ኢሉ ብዙሕ ነገር ምስ ነጊርና፣ ክንድዚ ተገሪፈ፣ ከምዚ ኮይነ፣ ከምዚ ኮይነ፣ ብሓቂ ከኣ ተሃሪሙ። ግን ብድድ ኢሉ እንታይ ሰቢኹ? ኢየሱስ ክርስቶስ ጎይታ እዩ። ንጉስ ኣግሪጳ ከኣ እንታይ ኢልዎ? ክካሰስ ኢሉ ዝመጸስ፣ ክብሪ ንኣምላኽ ይኹን፣ ደስ እያ ትብለኒ። ክካሰስ ኢሉ ዝመጸስ ነቲ ንጉስ እንታይ ገይሩ? ወንጌል ሰቢኹሉሲ፣ ቁሩብ እኮ ተሪፍካ ናብቲ ናትካ ነገር ከተእትወኒ ኢልዎ። ኢየሱስ ክርስቶስ ጎይታ እዩ። ወንጌል ንንጉስ ኣይብል፣ ንተራ ይብል፣ ንኹሉ እንታይ ማዕረ። ንሕና ኸ እንታይ ኢልዎ? እንታይ ኢና ንብል ዘለና ኣብዚ ብሩኻት? ኣቦ ኩሉ ምሕረትሲ ንኹሉ ብማዕረ ክንጥምት ይግብኣና እዩ። ኣምላኽ መሓሪ ድዩ? እስኻ መሓሪ ክትከውን ይግብኣካ። ኣምላኽ መጸናንዒ ድዩ? እስኻ መጸናንዒ ክትከውን ይግብኣካ። ኣሜን። ስለዚ ኢየሱስ ክርስቶስ ጎይታ እዩ። ብነገር ኩሉ ዓብን ላዕልን ታሕትን ዝበሃል ኣብ ክርስትያን የለን። ኢየሱስ ክርስቶስ ጎይታ እዩ። ኣብ ቅድሚ ኣምላኽ ኩሉ እንታይ ይከውን እዩ? ምሕረት ዝረኸበ ኣብ ቅድሚ ኣምላኽ፣ ኣብ ቅድሚ ጎይታ የሱስ ክርስቶስ ኩሉ ሰብ እንታይ እዩ? ምክሊት ካብ ሽሙ ክፈላለ ክእል እዩ። እንታይ ይበሃል? ኣኽሊል ክፈላለ ክእል እዩ። ጸጋ ከዓ ክፈላለ ክእል እዩ። ዋላ ፖዚሽን እውን ክፈላለ ክእል እዩ። ሓደ ፕሬዚደንት ከም ፕሬዚደንት እታ ክትገብሮ ኣለካ። ሪስፔክት ክትገብሮ ኣለካ። ኖርማል ዓርክኻ ዝኾነ ከም ቀሪብካ ትዕልሎ ኸ ዓርክኻ ትሪኦ ኣለካ። ሕጂ ንመን ቀለልካ ወንጌል ክትዛረብ? ንዓርክኻ ቀለልካ ሓቂ። ኣብቲ ግን ጸሎት ተድልየካ እዩ፣ ኣምላኽ ርድኣኒ እንዳበልካ። በርከ እሱ ድላይ ክገብር ክእል እዩ፣ ስሕብ ኣቢሉ እስር ቤት ክእትወካ ክእል እዩ። ሕጂ እንታይ ክትብል ኣለካ? ኣምላኽ ምጽንናዕ ኣምላኽ ኢልካ ግን እንታይ ክትገብር ኣለካ? ደፊርካ ዋላ እሰረኒ ኢልካ እንታይ ክትገብር ኣለካ? ወንጌል ክትምስክረሉ ኣለካ። ሓሳባት ተረዲእኩም? ኢየሱስ ክርስቶስ ጎይታ እዩ። ኣሜን። ስለዚ ክብሪ ንኣምላኽ ይኹን። ቀዳማይ ዮሃንስ 2:1 ክንርኢና እሞ፣ ኢየሱስ ክርስቶስ ጎይታ እዩ። ቀዳማይ ዮሃንስ ቀዳማይ ዮሃንስ 2። 2 ካብ 1 እስካዕ 2። ኣቱም ደቂ፣ ሓጢኣት ምእንቲ ከይትገብሩ እዚ እጽሕፈልኩም ኣለኹ። ሓደ እኳ ሓጢኣት ዝገበረ እንተሎ፣ ጠበቓ ኣብ ኣቦ ኣለና። ንሱ የሱስ ክርስቶስ እቲ ጻድቕ እዩ። ንሱ ድማ ብናይ ሓጢኣትና መተዓረቒ እዩ። ብናይ ሓጢኣት ኩላ ዓለም ድማ እዩ እምበር፣ ብናይ ሓጢኣትና ጥራይ ኣይኮነን። ኢየሱስ ክርስቶስ ጎይታ እዩ። እዛ ሓጢኣት እዚኣ ኣብዚ ንሪኦ ዘለና እንታይ እዩ ብሩኻት? ኣብ ሓጢኣት ዘሎ ሰብ ሰላም ኣለዎ ድዩ? የለን። ሕጂ እንታይ ኢና ንርኢ ዘለና ኣብዚ? ኢየሱስ ክርስቶስ ጎይታ እዩ። ቀዳማይ ዮሃንስ 2። ኣዎ፣ እንታይ ይብለና ኣሎ? ኣቱም ደቀይ ሓጢኣት ምእንቲ ከይትገብሩሲ እዚ እጽሕፈልኩም ኣለኹ እሞ ኢሉ፣ ሓደ እኳ ሓጢኣት ዝገበረ እንተሎስ ጠበቓ እንታይ ኢሉ? ኣብ ኣቦ ኣለና ኢሉ። እዚ ጠበቓ ንብሎ ዘለና ኢየሱስ ክርስቶስ ኣብ ክንዳና እንታይ ኮይኑ? በቲ ንስኻ ዝጓሃኻዮ፣ በቲ ንስኻ ሞት ሞት ዝሽትተካ ዘሎ እንታይ ክገብረካ? ከጸናንዓካ ኢሉ ዝመጸ እዩ። ኢየሱስ ክርስቶስ ጎይታ እዩ። እንታይ እዩ ዝብለና ዘሎ ካብኡ? ጠበቓ ኣብ ኣቦ ኣለና እሞ ንሱ ኸዓ ኢየሱስ እቲ ጻድቕ እዩ። ኢየሱስ ክርስቶስ ጎይታ እዩ። ስለዚ ንዓና ጠበቓና መን? ጻድቕ እቲ ኢየሱስ ክርስቶስ እዩ። ክብሪ ንኣምላኽ ይኹን። ስለዚ እንታይ ኢና ክንርኢ እንድሕር ኢልኩም ብሩኻት፣ ኢየሱስ ክርስቶስ ጎይታ እዩ። ብዝኸድካ ኸድካ ሓዘን ክስምዓካ ይኽእል እዩ። ጓሂ ክስምዓካ ይኽእል እዩ። ስድራኻ እንድሕር ንኣብነት ሲ ሓደ ስድርኡ ዝሞተዎ ሰብ ሲ እንታይ ክትገብር ንሓዘን ትርከብ? ንሓዘን ተኣኪብካ ከማን ሰብ ካበይ ትብል ኢኻ ብሩኻት? ቀደም እንታይ ግበር ነይሩ? ሕጂ ኣሎ ድዩ የለን እንድዒ? ቅርሺ ዲኻ 50 ዲኻ ገለ ተዋጽእ? ከምኡ ትፈልጥዋ ዶ ብሩኻት? ኣብቲ ንሓዘን ትእከብ ከለኻ ተዋጽእ ኢኻ። ሕጂ ገለ እንታይ ክኾኖም ትብል? ሓገዝ ተኾኖም ኢልካ። እቶም ንኣሽቱ ኢኻ እውን ትገብር። ዋላ ኣብቲ ዓበይቲ ከማን ኣሎ። ኣብቲ እንዳ ሓዘን ሲ እንታይ ይኸውን ይብል? ከም ሰፍዒ ድዩ ወይ እንታይ ይበሃል? መብልዒ ቁርሲ። መብልዒ ቁርሲስ ይኸውን እዩ ኣብቲ እንዳ ሓዘን። እንታይ ክኸውን? ንዕኦም ዓቕሚ ይብሉን ንኹሉ። ማለት ሻሂ ድዩ ክሰቲ ዝመጽእ ሰብ፣ ገለ ድዩ ክገብር፣ ገለ ድዩ ክገብር፣ እንታይ እዩ? ሓገዝ ክኸውን። ሕጂ በእምሮ ጥራይ ኣይኮንካ ምጽንናዕ ትገብር ዘለኻ። ብኣካል መጺኻ ጥራይ ኣይኮንካ ምጽንናዕ ትገብር ዘለኻ። ብፋይናንስ፣ ብዓቕምኻ እንታይ ትገብር ኣለኻ? ምጽንናዕ ትገብር ኣለኻ። ኢየሱስ ክርስቶስ ጎይታ እዩ። ኣሜን። ስለዚ ንሕና እውን ብዝኸድናዮ ብሩኻት ምጽንናዕ ክኾነልና እንድሕር ኮይኑሲ፣ ጅቡኡ ንዝጎደሎ ሓውኻ፣ ጸገም ንዘለዎ ሓውኻ እንታይ ክትገብር ይግባኣካ? ካብ ጅባኻ ኣውጺኻ ክትህብ ይግባኣካ። ዋላ ኣብ ያዕቆብ እንታይ ኢልና ኣሎ ብሩኻት? ሓንቲ እዚኣ ተዛሪብና ክንውድእ ኢና። ኢየሱስ ክርስቶስ ጎይታ እዩ። ኣሜን። ማለት ሲ፣ እቲ ሰናይ ዘይፈልጥሲ እንታይ ይኾኖ እዩ? ሰናይ እንዳፈለጠስ ክገብር ዘይደሊ እንታይ እዩ? ሓጢኣት። ከምኡ እያ ትብል እኮ እታ ቃል። ማለት ሲ፣ ንኣብነት ሕጂ እንዶ ካብ ገጠር ሲ፣ ወይ ከዓ ሓደ ሓዊ ምጻኻ ካብ ገጠር ምጻኻ፣ ሓደ ሓዊ መጺኡ። ብእግረይ እኮ እየ መጺአ እንድሕር ኢልካስ፣ እንኳዕ ደሓን መጻኻ ገለ ጥራይ ድኻ ትብል። ኣፍና ክጥዕም መዓት እንዲ፣ እንታይ ኮንካ ደኣ ከምኡ ጌርካ መጺኻ? ኣውቶቡስ የለ፣ ገለ የለ፣ ገለ የለ። ሕጂ እታ ሰልዲ የብለይን፣ ተሰኪፉ ክኸውን ይኽእል እዩ። ዋይ ደሓን ኢልካ ንስኻ ከኣ እግሩ ትሕጸብ፣ ገለ ክሕጸብ ትቕርበሉ ኢኻ። ክኸይድ ከሎ ግን ነጊርካ ኣሎ ኦረዲ። ብእግረይ መጺአ ኢልካ ኣሎ፣ ወይ ከኣ ንስኻ ከኣ ደይብሉ ምዃኑ እንተፈሊጥካ ከኣ እያ ትብል ኣብታ ቃል። ስቕ ኢልካስ ኪድ ኣምላኽ ምሳኻ ይኹን፣ ኣምላኽ ምጽንናዕ ምሳኻ ይኹን ኢልካስ ምጽንናዕ ትኸውን ከይመስለኩም። ኣብ ጅባኻ ከለካ ሰልዲ ኪድ ምሳኻ ኣምላኽ ይኹን ክትብሎ ጌጋ። ኣለካ እንዲ፣ እታ ክገብረልካ እንዲ ሰልዲ። ስሱዕ ተኾንካ ክትስስዕ ኢኻ ኣብኣ ጌርካ። ሓጢኣት ክትኮነካ እያ። እንድሕር ሰልዲ ኣለካ ግን፣ ዋ፣ ትባርኾ። ትባርኾ። እንታይ ኢሉ ኣሎ? ኣንቶ የንብባ ነይረ ሲ፣ ኣብቲ ዝኸይድ ብዕራይ ስታይ ትግበር እዩ። ነብዑር ድዩ ተጻሒፉ ስብርኻ? ነብዑር ድዩ ተጻሒፉ? ብዕራይ እንዳተኣሲሩ ክበልዕ እንዲ ፍታሕ ይደሓር፣ ባዕሉ ክበልዕ ወር። ወን እንስሳታት እንታይ ኢሉ ኣሎ ቃል እግዚኣብሔር? ዘዳልወለና ኣሎ። ወንጌል ክሰብከካ መጺኡ፣ ከጸናንዓካ መጺኡ፣ ወይ ክበጽሓካ መጺኡስ፣ እሞ ኪድ ኣምላኽ ምሳኻ ይኹን ትብል? ኣይትበሃል። ስለዚ እንታይ ኢኻ ክትብል ደሊኻ ኢልኩም እንድሕር ብሩኻት፣ ካብ ጅባኻ ኣውጺኻ ምጽንናዕ ይኸውን እዩ። ኣይንፍርሃያ፣ እዛ ካብ ጅባኻ ኣውጺኻ ኣይንፍርሃያ። ቁሩብ ንኽእላ ንኸውን፣ ንበርትዕ ግን። ማለትሲ፣ ኣምላኽ ክትህብ ከለኻ ዕጽፊ ገይሩ ይባርኽ። ኣምላኽ ህይወት እኳ ሂብና ዘሎ ብሩኽ፣ ህይወት እኳ ሂብካ። እቲ ኣውጺኻ ናይ ጅባኻ ክብሪ ንኣምላኽ ይኹን። ስለዚ እንታይ ኢና ንብል ዘለና? ኢየሱስ ክርስቶስ ጎይታ እዩ። ብኹሉ ነገር ምጽንናዕ ክንላመድ ይግባኣና። ብምብጻሕ፣ ብኹሉ፣ ብኹሉ፣ በዘራርባኻ፣ ብኹሉ ነገር። እንታይ ኢልዎ ሃዋርያ ጳውሎስ? ገጽኩም ምስ ረኣናስ እንታይ ኢልዎ? ገጽ ርኢኻ ኸኣ ትጸናናዕ ኢኻ ክብሉኻ። ሕጂ ምጽንናዕ ብዙሕ እዩ። ኢየሱስ ክርስቶስ ጎይታ እዩ። እዚኣ ኣብ ሰሙን ሓንሳእ ኣብዚኣ ንገብራ ከኣ ኢየሱስ ክርስቶስ ጎይታ እዩ። ካብዚ ተመሊእካ ትኸይድ፣ ተጸናኒዕካ ትቕምጥ። ትመጽእ፣ ተመሊእካ ትኸይድ፣ ተጸናኒዕካ ትቕምጥ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ። ዘጸናንዕ መን እዩ? ጎይታ የሱስ ክርስቶስ እዩ። ኣሜን። ስለዚ ሲ ምጽንናዕ ይኹነልና። ክብሪ ንኣምላኽ ይኹን። ጎይታ የሱስ ይባርኩም። ክንጽሊ ክንወዲ ኢና። ኢየሱስ ክርስቶስ ጎይታ እዩ። ቅዱስ